መስትያት ቤትና ሰላም ከመይ ጸኒሕኩም ክቡራት ተኸታተልትና ሒዝናዮ ዘለና ወቕቲ ኣብ ከበሳታት ሃገርና ዝናብ ዝረኣየሉ ወቕቲ እዩ ኮይኑ ግን ለብዘበን ዝናብ ደንጊሎ በዚ ምኽንያት ብፍላይ ህዝቢ ኣስመራ እቲ ኣመና ደንጊ ዘሎ ዝናብ ኣብ ቀረባ ክመጽእ ብሃንቀውታ ይጽበሎ ብዘይ ምኽንያት ግን ኣይኮነን ኣብዚ እዋን ኣብ ከተማ ኣስመራ ከቢድ ሕጽረት ማይ ኣጋጢሙሎ ናብ ኣባይቲ ክፍነው ዝነበሮም መስመር ማያት ደሪቖም እቲ ብመንገዲ ቦጥ ዝርከብ ማይ እውን ከም ደላይካ ስለ ዘይኮነ ህዝቢ ዓቕሉ ጸቢብዎ እቲ ሓንቲ ተስፍኡ ካብ ሰማይ ብመልክዕ ዝናብ ማይ ምርካብ እዩ እቲ ኣብ እዋን መግዛእቲ ኢጣልያ ናብ ኣባይቲ ዝተዘርግሐ መስመር ቱቦ ማይ ንኣስታት 100 ዓመት ጽገናታት ስለ ዘይተኻየደሉ ገሊኡ መሪቱ ካብ ጥቕሚ ወፃኢ ኮይኑ ገሊኡ ናብ መሬት እናዞረቐ ከም ዘይነበረ ናብ ምዃን ገጹ ይኸይድ ኣሎ እቲ ናብ መን ከም ዝጠርዕ ሓርቢትዎ ዘሎ ህዝቢ ኣስመራ በቲ ናይ ማይ ሕጽረት ኣብ ከቢድ መከራ ይርከብ ኣሎ ካብ ደገ ዝኸዱ ወጻእተኛታት ኣብ ዓበይቲ ሆቴላት ደቂሶም ከብቅዑ ንሳቶም እውን ምስቲ ዝኸፈልዎ ዋጋ ዘይመጣጠን ኣገልግሎት ከም ዝረኽቡ ይግለጽ ዓበይቲ ሆቴላት ኣስመራ ዋጋኦም ምስ ዓለማዊ ዋጋታት ማዕረ እዩ ክበሃል ይከኣል ይኹን እምበር ነቲ ንጋሻ ዘድልዮ መሰረታዊ ኣገልግሎት ማይ እኳ ክቐርቡ ኣይክእሉን እዚ ኸኣ ድኽመት ሰብ ሆቴላት ዘይኮነ መንግስቲ ማይ ክቐርብ ስለ ዘይከኣለ እዩ ብዛዕባ ሕጽረት ማይ ተሓቲቱ መልሲ ዝሃበ ውልቀ መላኺ ኢሳያስ ኣፈወርቂ ሰብ ናብ ማይ ዘለዎ ቦታ ይኸይድ እምበር ማይ ናብ ሰብ ዘለዎ ኣይመጽእን እዩ ኢሉ ነይሩ ክኢላታት ሜትሮሎጂ ከም ዝሕብርዎ እንተኾይኑ ኣብ ዝቕጽል ሰሙን ፍኹስ ዝበለ ዝናብ ክህሉ እዩ እቲ ዝናብ ከምቲ ተስፋ ተገይሩሉ ዘሎ እንተዘኒቡ ህዝቢ ግዝያዊ ፍታሕ ክረክብ ክጅምር እዩ ድሕሪ መስከረም ኣብ ዘለዉ ወቕትታት ግን እቲ ጸገም መሊሱ ክደግስ እዩ ከም ኢሳያስ ሓደ መፀውዒ ዘለዎም መልእኽቲ ከም በዓል መዓመር ጋዳፊ ንህዝቦም ካብ ምድረ በዳ ማይ ኩዒቶም ናብ ዘለዎ ዘብጽሑ መራሕቲ ነይሮም ናይ ሊብያ ናይ ማይ ፕሮጀክት ንዓለም ዘገረመ ከም ዝኾነ ኣብ ታሪኽ ተሰኒዱ ኣሎ ኣብ ኤርትራ ብፍላይ ኣብ ከበሳታት ኣብ እዋን ክራማት እኹል ማይ ይዘንብ እዩ ከባቢና ምድረ በዳ ኣይኮነን እቲ ዝድለ ነቲ ካብ ዝናብ ዝተረኽበ ማይ ኣብ ሓጽብታት ኣኪብካ መስመራት ናብ ከተማታትን ገጠራትን ዘርጊሕካ ንህዝብኻ ኣገልግሎት ማይ ምቕራብ እዩ ኮይኑ ግን ኣብ ኤርትራ ዘሎ ስርዓት ዝኾነ ልምዓታዊ መደባት የብሉን ህዝቢ እውን መንግስቲ ጸጋማትና ርእዩ ፍታሕ ከምጽኣልና እዩ ኢሉ ተስፋ ምግባር ሓዲግዎ እዩ መዓስ ዝጥራሕ ዋጋ ጋዝ እውን ሰማይ ዓሪጉሎ ብምኽንያት ፖለቲካ ጽምዶ ብዙሕ ናይ ኮንትሮባንድ ንግዳዊ ንጥፈታት ከም ዘለውን ይስተውዓል ባንክ ኤርትራ ክሳብ መወዳእታ ሓምለ ኣቐሚጥዎ ዘሎ ኣብ ኢድ ዝተታሕዘ ናቕፋ ናብ ባንክታት ከኣቱ ዝእዝዝ ሕጊ እውን ኣብ ነበርትን ነጋዶን ወጥሪ ፈጢሩ ኣሎ ህዝቢ ክሳብ ክንደይ ዝኣክል ጥረ ገንዘብ ኣብ ቤቱ ወይ ትካሉ ክቐምጥ ከም ዘለዎ ብንጹር ስለ ዘይተነግሮ ነተን ዝርካበን ኣብ ኢዱ ዝጸንሓ ገንዘብ ናብ ባንክ ከእቱ ይጓየሎ ዓበይቲ ነጋዶ ከዓ ገንዘቦም ኣብ ኢዶም ከይሓውዮም ብምስጋእ ገለ ናብ ዶላር ክቕይሩ ገለ ከዓ ናብ ባንክታት ከእቱ ጸደፍደፍ ይብሉ ኣለዉ እዚ ከምዚ ኢሉ እንከሎ ክቡራት ተኸታተልቲ መስትያት ቤትና ሕቡራት ሃገራት መዝነት ፍሉይ ተኸታታሊ ኩነታት ሰብኣዊ መሰላት ኣብ ኤርትራ ክሕደስ ወሲኑ ኣብቲ ኣብ ጀኔቫ ስዊዘርላንድ ዝተኻየደ መጋበያ ነቲ እማመ ብሪጣንያን ኢትዮጵያን ዝርከበአን 23 ሃገራት ክድግፎን ከለዋ ኬንያን ደቡብ ኣፍሪካን ዝርከበአን 17 ሃገራት ድምፂ ካብ ምሃብ ተዓቂበን ግብፅን ቻይናን ዝርከበአን 6 ድማ ተቃዊመን ስርዓት ግደፍ እቲ መዝነት ከይቅጽል ኣብ ኣስመራን ጀኔቫን ሓያል ዲፕሎማስያዊ ምንቅስቓስ እኳ ክካየድ እንተጸንሐ ክሰምረሉ ግን ኣይከኣለን ኣብ ዝሓለፈ ሰሙን ሚኒስተር ጉዳያት ወፃኢ ዑስማን ሳልሕ ኣብቲ ሃገር ንዝርከቡ ዲፕሎማስኛታት ወፃኢ ብምዕዳም ኣብ ዘካየዱ ኣኼባ መዝነት ናይቶም ፍሉያት ወኪላት ንምስሊ ኤርትራ ይድውን ከም ዘሎን ምስ ሃገራት ምዕራብ ኣብ ዝህሉ ዝምድና ዕንቅፋት ይኸውን ከም ዘሎን ብምብራህ ደው ክብል ጸዊዑ ነይሩ ኣብቲ ኣብ ስዊዘርላንድ ክካየድ ዝቐነየ ኣኼባ ቤት ምኽሪ ሰብኣዊ መሰላት ሕቡራት ሃገራት ክሳተፍ ጸንሐ ብኣምባሳደር ኤርትራ ኣብ ሕቡራት ሃገራት ሶፊያ ተስፋማርያም ዝምራሕ ልኡኽ ብወገኑ እቲ ንኤርትራ ንምክትታል ዝግበር መስርሕ ገንዘብ ካብ ምብኻን ዝሓልፍ ቁም ነገር ከም ዘይብሉ እዩ ክምግት ቀኒ እዩ ሕጂ ብመሰረት ውሳነ ናይቲ ቤት ምኽሪ ነቲ ዕድመ መዝነቱ ዘብቅዕ ሱዳናዊ ዶክተር መሐመድ ዓብድሰላም ባቢኬር ዝትክእ ፍሉይ ወኪል ክምዘዝ እዩ ፍሉያት ወኪላት ማለት ስፔሻል ራፖርተራት ሰብኣዊ መሰላት ንሓደ ዓመት ከገልግሉ ብቤት ምኽሪ ሰብኣዊ መሰላት ሕቡራት ሃገራት ኣብ ጀኔቫ ዝምዘዙ ኮይኖም ንዝተመደብሉ ሃገር ወይ ፍሉይ ጉዳይ ዝምልከት ዓመታዊ ጸብጸባት ዘቕርቡ እዮም
ኣብዚ ሓለፈ ወርሒ ናይ መወዳእታ ጸብጻቡ ዘቕረበ ዶክተር ባቢኬር ኣብ ኤርትራ ክፍጸም ዝጸንሐ ከቢድ ምግሃዝ ሰብኣዊ መሰላት ምምሕያሽ ከም ዘየርአየን ይገድድ ከም ዘሎን እዩ ገሊጹ ነይሩ። ስርዓት ግደፍ ግን እቲ ጸብጻባት እሙን መርትዖ ዘይተረኽቦን ንመንግስቲ ኤርትራ ንምጽላም ዝዓለመ ምዃኑ ብምሙጋት ነቲ ጸብጻብ ነጽግዎ ነይሩ። ኣብ 2012 ዓመተ ምህረት ተሓለቕቲ ሰብኣዊ መሰላት ብዘካየድዎ ጎስጓስን ብመሪሕነት ጅቡቲ፣ ሶማልያን ናይጀርያን ንሰብኣዊ መሰላት ኤርትራ ዝከታተል መዝነት ፍሊት ወኪል ንፈለማ እዋን ከም ዝተፈጥረ ይዝከር። ኣሜሪካ፣ ብሪጣንያን ሃገራት ሕብረት ኣውሮጳን እውን ነቲ በተን ኣፍሪቃውያን ሃገራት ዝቐረበ እማመ ሙሉእ ደገፍ ሂበንኦ ነይረንን። እቲ ስርዓት ግደፍ ክቃወሞ ዝጸንሐ እማመ ደገፍ ሓያሎ ኣባላት ናይቲ ቤት ምኽሪ ዝኾነ ሃገራት ኣውሮጳ ክረክብ እንከሎ ብዘይካ ኢትዮጵያ ኩለን ሃገራት ኣፍሪቃ ድምፀን ካብ ምሃብ ተዓቂበን። እታ ምስ ኣስመራ ኣብ ወጥርን ምትፍናንን እትርከብ ኣዲስ ኣበባ ነቲ ውሳነ ብምድጋፍያ ድምፃ ሂባ። ኢጣልያ፣ ብሪጣንያ፣ ፈረንሳ፣ እስጳኛ፣ ስዊዘርላንድን ኔዘርላንድን ዝርከብአን 14 ሃገራት ሕብረት ኣውሮጳ ኤርትራ ኣብ ትሕቲ ፍሉይ ምክትታል ሰብኣዊ መሰላት ክትቅጽል ዘለዎን ደገፍ ገሊጸን። ብራዚልን ሜክሲኮን ዝርከብአን 7 ሃገራት ደቡብ ኣሜሪካን ካሪብያንን ድማ 10 ሃገራት ኣውሮጳ ብምስዓብ ኤርትራ ኣብ ትሕቲ ዓለም ለኻዊ ምክትታል ሰብኣዊ መሰላት ክትጸንሕ ወሲነን ኣለዋ። ኬንያ፣ ደቡብ ኣፍሪቃ፣ ጋና፣ አንጎላ፣ ማላዊ፣ ቤኒን፣ ጋምቢያ፣ ዲሞክራሲያዊት ሪፐብሊክ ኮንጎ፣ አይቨሪ ኮስትን ሞሪሸስን ድማ ድምፀን ዝዓቀባ ሃገራት ኣፍሪቃ እየን። ተመሳሳሊ መርገፂ ብምውሳድ ድምፀን ዘይሃባ ሃገራት ወሽመጥ፣ ቀጠር፣ ኩዌትን ዒራቅን ምዃነን ተፈሊጡ ኣሎ። ነቲ እማመ ብምቅዋም ንኤርትራ ደገፈን ዝገለጻ መብዛሕትአን ንባዕለን ብምግሃዝ ሰብኣዊ መሰላት ዝውቀሳ ግብፂ፣ ብሩንዲ፣ ቻይና፣ ህንዲ፣ ኩባን ፓኪስታንን እየን። ንርሑቕ ምብራቕን ደቡባዊ ምብራቕ ኤስያን ካብ ዝውክላ ድማ ጃፓንን ማርሻል ኣይላንድን ነቲ ውሳነ ክድግፋን ከለዋ ደቡብ ኮርያ፣ ቪየትናም፣ ታይላንድን ኢንዶኔዥያን ድምፂ ካብ ምሃብ ተዓቂበን። ኣብቲ ኣኼባ ዝተሳተፈት ኣምባሳደር ሶፊያ እቲ ቤት ምኽሪ ነቲ እማመ ክነጽጎን እቲ መዝነት ከብቅዕ ክውስንን ንጽውዕ ክትብል ምሕፅንታ ኣቕሪባ ኮይኑ ግን ሓሳብ ሶፊያ ኣይተሸጠን። እቲ ጉዳይ ክቕጽል ተወሲኑ ኣሎ። ክቡራት ተኸታተልቲ መስትያት ቤትና ንሎሚ 11 ሓምለ 2026 ዘዳለና ልኩም ትሕዝቶ መስትያት ቤትና ኣብዚ ክንዛዘም ኢና። ጽባሕ ብኻልእ ኣርእስቲ ክሳብ ንራኸብ ድሓን ጽንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني عيسجدن عني عبطاقوت ملاخي قطاوخ قنا مسلي فتحي